سلام كما كان يخوم كبرات خطاتلتي زي بز ساعات زي كل ساعة نابهم زغرب مرب زات سبورتيو أب نايلوم دما كنت سو مريسنا زلنا عرسي ناي أتلتيكس كوينو أب كربا جزي أب قطر كتما دوحة زكاد عالماوي ناي ياف وددرالو سلازي بزعبازي زي ملكت كلتا أغايش مشاي أبزي أب ستوريو عدي ملغو قداماي أسلطاني أطو بره أسقرم كم دما أترت عقباي تصقاي مسايب زي أب ستوريو لو أغايشين قاعد عن متصاقن كورة هابلي رايت مو بأخم بأخايق فيلم أطو بره زي وددر كمي ماسي نايافيو عالماوي وددر أبكا كلتا عمل زكاد كمي مجلس اكتماني وحفشاي بمجمرتا نزي خبري غيركم نابز مصانا ناي بحقي بشم فيدريشن اتلتيكس هون بشم تهاجراويت غانتا لازينا خمس غنفتو قصيله ازي هاجراويت غانتا ابي دوحه قطر زكايد زمت زلو الات 27 كساب ورحي 10 على 6 بدرجه عالم وورلد شامبيون زكايديو ازي وورلد شامبيون زقا دحري اولمبيك دسراعي مالتي اولمبيك 4 عامات كايد كله وورلد شامبيون كاب كل عامات زكايديو سلازي ازيو حيال كابتناي اولمبيك زي فليو زون سلازي ابيت تودادرتن حيالات اتليتاتن عالم دساتو في مالتي صبو اتليتات كمي من زوددر زي زريو عقباي مستافو مابسي كمي وزوددر زي خمزي خغص صنح اسلطنا اسكدوم برها بتعامي عابي وددري تفلي زبلاناتو بدرجه ياف دسراعي كاب تخالو توددرات امنت بأورغانيزر ناي استفعال هاجراتن كتماتاتن زوارادر نهر وددر حجيكن ياف بقاتا بعالو زودالو عابي وددر هاجرات أنا نحيدن زغورو ناي عالم هاجرات مالتي وورلد شامبيونز زغانه كلن أتلتات هابزي نهاجرهم وكيلهم كبر هاجرهم بانديرا هاجرهم زنبر بلولو وي منناتهم زغوصوي سلازي أزيو بدهن حبيب وددرني رايت أقداسنا نايزو وددر زي كمي بدعم أقداسنا تالو مخنياتو حدا بهاجراونت كتري أخلها بهاجر درجة تهاجر انت عينت أتليتات أفرياس هاجرا وندسميهم نابنت زرسناي كساب حجي هور ريكاردر كوينو بدرجة عالم تصويعس نهاجرو عيبي خبري ريكاردن كسميات صنيحي مالتي سلازي نهاجركا بزعو دزون تريان تسميان أبي كم زلان تفلت علىها سلازي بو منصرون عبيتي أتليتات نخفريو ددحريو حادث سم زرخبه وين زنا زرخبه أتليتون نخفري زيادة بايتا باب خفت الكمالتي سلازي أزيو حيال وين كأتصبو بايتا زفتري مالتي أبزي ناي بشكلتا ويابناي كعسوغري استفلا لي وددرات بزكات تا هاجر ويكا تساتافيت هاجر بمستافا ترخبانه تقولو عوتات مزغابا ترخبانه تقولو أبزي ناي يافك كوم عينت هاجبا بالو دي بهاجر خون بولقه تصاوتاي كمي كرأي يخل بلك علو منياتو كوتا ناي بشكلتا ناتو ترالو ناي اتليتكس ناتو درجاتات ناتو لو ولا كعس اجر ندحرينا وورلد كاب سلازي اب اتليتكس ون ايرترا درجه اب اتليتكس معرخ نديناي كمزلا زنصر ناتو داتاونالو سلازي وشتا هاجر دحر كوينا ناي اتليتكس بدرجه عالم زلوتي ناي قدامنت بايتا زلو مالتي سلازي ازيوم عبيتي اتليتات شم هاجروم دصوعو كساب ريكورد زبطحو سلازلو أبتز قبرو استفعل وددرات ناي هاجر يكون ناي مناجرات يكون عيبي شميم دصوع مالتي سلازي لومي يا فاوتي وزلو كمان بتي ساعاتات يزخدو زلو مهنياتو زقلطفه ساعاتات እንዳገበረቲ ደረጃታት ይሰርዓሉ ማለቲ ስለዚህ ዞም አትሌታት ዚኦሙን ነቲ ሰዓታት ንኸመሓሽ ነቲ ሰዓታት ንኻአተዩ ቅልስ ይደሎ ማለቲ ስለዚህ ሽሞም አማናጀራት ከጸውዑ ሀገር ከጸውዑ እትዝግበር ውድድሩን ኳሊፋይ ናይ ሙኻኑን እዚ ደረጃታት እዚ በሰዓታት ይዛት ይዘሎ ኣብነት ማራቶን ዘለው ሚኒማ በሚኒማ ኻታቱ ነዚ ወርልድ ሻምፒዮን ኦሎምፒክ ኹም ወላ አፍሪካን ሻምፒዮን ኦል አፍሪካን ሚኒማ ሚሐተካይ ስለዚህ ኩሉና ናቱ ካታጎሪስ አለው ማለት ነው ስለዚህ ነዚ ኳሊፋይ ናይ ሙኻን ካ ኩሉ ጻዕሪ ይገብር ማለት ነው ኣብቲ ንሕድሕዱ ዘሎ ተወዳዳራይ ማለት ነው ጽቡቕ ኤርትራ ኣብዚ ውድድር እዚ ዘለዋ ታሪኽ ከመይ
زيارة ناي وددر منفس فلي زغنا بوتا فلي زغنا خاناي شلمات زديبت هاجريا نسخة كما سلطاني مستي حجي كاب قدم جميرو إيرترا تقعزو زلا كمي ألوا الكاك تقمقم تخل ناي بحكي حجي من البات أنا بنفسي كجمر نحر كوينو خاطهم دحر ناصنت زفري أتلتاتي مالتي يا بتسعان حمشن هاجراويت كانتا إيرترا وكيله أول أفريكان جيمس زيمبابوي استساتف كي سلازي أبزي بوتازي نويح عدمه وين كان نويح تاريخ على مالتيو دحر كساب حجي خص صقوي ناس كندي عامه تابتي مويا الله مالتي سلازي بدحري زفري حجي بعد عقباي ولا بالع درسناي خالي خبن دحر كوين مالتي سلازي عيب تاريخ زلو أولمبيكاويت نبيات هابت مريم كنت صوّع عند حركة كنا أولمبيكاوي يوناس كفله كنت صوّع عند حر نحاس بالينا إيرترا عيب تاريخ زلو مالتي سلازي أتي مونغو خاب 9 حمشن كساب كلتا أتي مونغو استجبرن بعد حج كساب كلتا شح زلو عن نبيات عيب تاريخ بعد يوناس سمرت أتصوّع عني مالتي سلازي إيرترا كاب كلتا شح كلتن حدن كاب كلتا شح حيزو أولمبيك نبيات يوناس سساتو في مالتي سلازي عيب تاريخ الله إيرترا أتي أتلتيكس بدرجة عالم صبو عقباي أبزيات وساخ انت لكا مستي وحد ناي وددر تمكرو زلكا بمن صار مس عطوبره كميتريو وكم زو قصصن هي انا ملابا تابتي تساتفنت دحري ل زمصاخ اتلتي حافشاو جن إيرترا كم زو قصصن هي بتم وحداتن عوتاتن اتلتات كابتن مجمريا دحري وحدات عامتنا ناصنت مالتي تساتفنت ترأي مالتي بقلطف معبال خاري قلطيفو كاب تساتفنت ناب عوتات غزخا غسغيسو نحناون كاب سوء جميرنا كبت زنبره عوتاتن زنبره تساتفون تصلينا نابزي عخدون مسخيلنا مالتي صبو حربو نابزي ناي لومي زعبا ناينا كناتو زوددرزي اب قطريو كات رسا كتما دوحه حجي أبز جزء زخا مال سما كلام مبرز كاب مخانو وقت خا ناي موت وقتي عمي عبز هنا موت يزلو كميت مورادرك صح جرخكم وصلهم حبريتان تايم مسك كمي مدلاو كنزز بقع انتي مدلاو غيرنا لا من اليوم لحركه تسعب عليها اوكي ምናልባት ተሃገራዊት ጋንታ ሳብ ሓደ ወርሒ ዝኣክል ምድላዋት ገይራላ እንድሕር ክንሪኦ ኮይና እቲ ሃዋሁ ናይ ዶሓ ቀጠር ኣዝዩ ሙቐት እዩ ስለዚ እቲ ውድድራት መብዛሕትኡ ለይቲ ይካየድ ምሸት ይካየድ ማለት እዩ ካብ ፍርቂ ለይቲ እንድሓር ዘሎ እቲ ውድድራት እዩ ዝካየድ ዘሎ ማለት እዩ ድሕሪና እቲ ቴምፕሬቸር ናቱ ክሳብ 37 ዲግሪ በፅሕ ኣሎ ወላ ሕጂ እንድሕር ሪና እቲ ናቱ ቴምፕሬቸር ስለዚ أزيو مقاطع كم دلوا نالبات بدها خون كم دخلون أثليتات ناون نالبات تاب كم دي سنافات أيكونن بتفوترهم نتي متصممين متصوارن يزقبرون أبوت أصل زلوا تذكرهم مدلات جن كم نوح يجي ولا ورحي تتعاطوا تاجرات كانتا ماراثون بوحدو نايسلست ورحي مدلات يزلوا سلزي كم نوح حد حيزهم كدالو لصني حمالو زي ودرات زمالتي ምክንያቱ ኳሊፋይ መኻኖም ሓሊፎም ከም ዘሎ ፈሊጦም ንዑ ዝኣክል ምድላዋት እንዳገበሩ ክሳብ ሕጂ ኣብ ምፅፋፍ ትርከብ ኣላ ሃገራዊት ጋንታ ማለት እዩ ራይ ዕቑባይ ከመይ ትሪኦ ምስቲ ተመክሮታት ዘለካ ንመጀመርታ ግዜ ዶ ክንብሎ ንኽእል ኣብዚ ከምዚ ዓይነት ኩነታት ኣየር ፈታኒ ዝኾነ ውድድር ትፅመድ ኣለኻ ወይስ ተሳቲፍካ ነርካ ቀደም ማለት ናይ መጀመርያ እኳ ክብሎ ይክእልኒ ኣነ ማፃፃይ እውን ካብቲ ሃሩር ቦታ እመፀ ካብ ዓሰብየቲ ቀንዲ ትሬን ጀመር ኩሉ ስለዚህ ተመሳሳሊ ክሊማ ይዘለዎ ምስቲ ናይ ኮስታል ኤሪያ ናይቲ ገማግም ቀይሕ ባሕሪ ማለት እዩ ከምኡውን ሓደ ግዜ ኤርትራውን ኣብ ባፅዕ ውድድር ተካይደ ስለዚ ኣብኡን እቲ ጉዳታት ይገጥመናይ ግን እቲ ሓፈሻዊ ዝለመድናዮ ትሬን ንሕና ኣብዚ ከበሳይ እዚ ኸ ድሓኒ ቆራሪ እቲ ማእከላዊ ሙቐት እዩ ዘለዎ ከም ብዳህ نقول أثليت بدها يأخذ لزغل مهنات موزعة أثليت تم في اللي حياة زبالة أثليتات حدا عينت كلمة زلوا إن نسرح سلازي تي كلمة ناي قطر بمسارته تعدي مسلم مدربة لنتها تسبسب تي مأكلاي مقاط بجنجامي سجاب بسلاسان كلتن ديجري سنتيجرادي بتصح مالتي كم زي سلطان هجوت صنعها توددر بك حدا تكلمة
قرب صعبة بلهم والله توارح خطعن تواهيلو كلمة قرب سلاد زحل كلاي نجر ناي مشات يوم موزحت جرمه كأربعة فرقان ناي مشات يجمر بفلاي ماراثون لك فادوس نايليت يجمر مالتي ناتو هيميديتون تبات على مالتي بدها إيو حجت هيميديتي بفلاي ليتي يزبرتاه ولا خمتي تتعيش دلله كساعات كل تخسب ساعة سلسة زلعله هيميديتي زلله كتشعت خسب 10 حدها دحن دخانة تيز تحته هيميديتي زلوي حجي تي كونتات بدها يمخلاتنا جن معرس زخانة أو ناي تصورناتون مالسي ناي عقل غير كان يمخات تقندي ونوردر كاوتاكا زغل يبل انا صبو حراي اتو بر ኤርትራ ኣብዚ ናይ ሎም ዓመት ናይ ያፍ ውድድር ናይ 2019 ዶሓ ቀጠር ዝካየድ ብክንደይ ኣትሌታት እያ ክትወከል? ኦኬ ሕራይ እዚ ናይ ለብ ዘመን ሃገራዊት ጋንታ ኤርትራ ሓንቲ ጓል ኣንስተይቲ ደላቶም 5 ደቂ ተባዕትዮ ክትወከል ማለት እዩ። ስለዚ ኣብ 3000 ሜትሮ እንድሕሪናዮ የማነ ሃይለ ስላሴ ኦሎምፒካዊ የማነ ሃይለ ስላሴ እዩ ብደረጃ ኦሎምፒክ ዝተሳተፈ እዩ። እውን ኣብ 10000 ሜትሮ እንድሕሪናዮ ኣረን ክፍለ እዩ። ኣረን ክፍለውን ካብቶም ተካእቲ እንዳዓበየ ዳዓቢ ዘሎ ኣብዚ እዋን እዚ ትማል እውን ኣብ ኦል ኣፍሪካ ጌምስ ሞሮኮ ብካልኣይ ደረጃ ኮይኑ ዝተዓወተ ኣትሌት እዩ። ኣብ ማራቶን እንድሕሪና ዝበለፀ ግዜ ሒዙ ናብዚ ውድድር ናይ መጀመርቱ ዝኣቱ ዘሎ ዕቑባይ ፀጋይ እዩ። ዕቑባይ ፀጋይ ኣብዚ ውድድር እዚ ብሰዓቱ በቲ ሓድሽ ምዃኑ ተመክሮ ምናልባት ምሳይ እውን 2014 ሃገራዊት ጋንታ ሒዝያ ዝነበርኩም ክሮስ ካንትሪ ዩጋንዳ ድሕሪ 5 ዓመት ኢና ንራኸብ ዘለና። ስለዚ ኣብ ማፃፁ ናቱ እውን ታሪክ ኣሎ። ምናልባት ኣብ ማራቶን ድሕሪ ተሪእና እውን ዘርሰናይ ኣብ ትራክ ፀኒሑ ኣብ ሃፍ ማራቶን ፀኒሑ ሎሚ ኣብ ማራቶን ክድይብ እዩ። ኣብቲ ውድድር እውን ሓደ ንሱ እውን ከምቲ ታሪክ ዘሎ ነዚ ሃገራዊት ጋንታ እውን መምህር ኮይኑ ናይ ምስታፍ ዝለዓለ ተራ ክህልዎ እዩ። ብድሕሪኡ መርሃዊ ከሰተ እዩ ዘሎ ማለት እዩ። ስለዚ ብደጊ ጓል ኣንስተይቲ ክንሪኣ ከለና ከዓ ሓንቲ ጓል ኣንስተይቲ ናዝሬት ወልድያ ናዝሬት ወልዲ እውን ኣብዚ ደረጃ እዚ ኳሊፋይ ኮይና ነቲ ሚኒማ ኣምፅኣ ናብዚ ውድድር እዚ ማራቶን ወርልድ ሻምፒዮን ኣብ መጀመርታ ኣብዚ ውድድር እዚ ናይ ዓቢ ውድድር ተኣቱ ዘላ እያ ማለት እዩ። ፅቡቅ ብሞሕጂ ናብ ዕቑባይ ክሰግር ዕቑባይ ኣብዚ ናይ 40 ኪሎ ሜትር ውድድር ወይ ከዓ ናይ ማራቶን 42 ኣብኡ ኢኻ ክሳተፍ ኣበይ ኢኻ እቲ ግዜ ኣመዝጊብካዮ? እዚ ግዜ ኣነ ክልተ ግዜ ሚኒማ ኣምፅአ ሓንቲ ኣብ በርሊን ማራቶን 2018 ክልተ ሰዓትን ባዶ 9 ደቂቕን ጎየ ናይ 7ይ ደረጃ ዝሓዝኩላ ሚኒማ ኣምፅአ እዚ እታ ዝበለፀት ናብዚ ክተሳትፈትኒ ዝኽኣለት ግን እዚያ ናይ ሴቪያ 2 ሰዓትን ባዶ 6 ማለት እዩ። እቲ ሚኒማ ክልቲአትወኒ ግን ኣምና ንሕድና በቲ ሰዓት ውድድር መእተው ስለ ዘለዎ መዕቀን ስለ ዘለዎ እቲ ዝበለፀ ሰዓት ዘሎ እዩ ዝኣተው። ሕጂ በዛ ሰዓት እዚኣ ታሪክ ናይ ሃገር ዝሓዝኩላ በዚኣ ተመሪፀ ኣትየ ኣለኹ ማለት እዩ። ፅቡቅ ኣቶ በረ ከም ዝሪኦ ዘለኹ 6 ኣትሌታት እያ ኤርትራ ኣብ ቀጠር ከተሳተፍ ማለት እዩ። እዚ ኸ ምስ ዝሓለፈ ዓመታት ዝተሳተፈቶ ኤርትራ ብግምት እቲና ብቁፅሪ ውሕድ ዝበለ እዩ። እንታይ እዩ እቲ ምክንያት? ምናልባት እቲ ሓያል እዚ ሕጂ ንባዕሉ ብሚኒማ ስለ ዝኣቱ መዐቀኒ ስለ ዘለዎ እንድሕር መዐቀኒ እቲ ኳሊፋይ ኮይንካ ጥራሕ ኢኻ ትሓልፍ። ስለዚ ምናልባት ኣብዚ ወቅቲ እዚ ኣትሌታት ብዝተፈላለዩ ኣጋጣሚታት መብዛሕትኦም እቶም ተጠመቲ ሓያላት ገለ ንብሎም ፀናሕና ገለ ውድድራት ከይዶም እውን ነቲ ኳሊፋይ ነቲ ሰዓታት ካሃርምሉ ዘይከኣሉ ኣጋጣሚታት ዘጋጥም ኣሎ። ተወሳኺ እውን ኣብ ኢንጁር ብዙሓት ኣትሌታት እውን ዝፀንሑሎ ማለት እዩ። ንኣብነት ፀኒሖም እዮም ዋላ ሕጂ ድሕሪ በዓል ሳሙኤል ፀጋይ ፀኒሑ ኣብዚ ውድድር እዚ ህዝቅኤል ተወልደውን ሚኒማ ኣብ ዘሎ ምናልባት እዞም ሰባት እዚኦም ኢንጁር ኮይኖም እዮም ሕጂ እምበር ኣብዚ ኳሊፋይ ናይ ምዃን ፀኒሖም እዮም። ዕቑባይ ዘርሰናይ ሳሙኤል እዮም ነይሮም። ድሕሪ ሳሙኤል ዕቑባይ ህዝቅኤል ተወልደ እዩ ነይሩ። ሕጂ እዝታት ኣለዉ ዘምፁ ሚኒማ ኣለዉ ብዙሓት ኣምፁ ግን እቲ ቀዳምነት ናይ ቀዳምነት ሚኒማ ዘምፀ እዩ እምበር ብዙሓት እዮም ኣብ ማራቶን ብፍላይ ኣዝዮም ብዙሓት እዮም ዘሎ ሕጂ እቲ ብሉፅ ናይ ብሉፅ ግን በቲ ደረጃታት ስለ ስራዕ ኣሎ
ምናልባት ኣብቲ ትራክ ኢና ሕጂ ኣሮን ክፍለያ ተወኪላት ኸይዘላ ብ10,000 10,000 ሕጂ ኣብ ድሕሪናዮ እቲ ኮታ ሙሉእ ነይሩ ቅድሚ ሕጂ ኣብ 5,000 ነይሩ እዩ ዝሓለፈ ወርልድ ሻምፒዮን ኣብ ሎንደን እዩ ነይሩ ኣብ ሎንደን ምናልባት ኣሮን ክፍለ ምስ ዓወት ሃብተዮም ነይሮም ኣብ 5,000 ኣብ 10,000 ሙላት እዮም ነይሮም ምናልባት ሕጂ እሱ እዩ ትፀገማት ሓደ ስታንዳርድ ሰዓታት ከተማልእ ዝወሃበካ ግዜ እዩ ሎሚ እቲ ናይ ያፍ ሰዓታት በርቲዑ ኣሎ ምክንያቱ 27-40 መእተዊ እንድሕር ዳ ዝኸውን ኮይኑ ነዚ ክትሃርም እንድሕር ዳ ትኽእል ኮይንካ ከቢድ እዩ ማለት እዩ ሕጂ ወመንፅሩን ሰዓታት ናይ መእተዊ ከቢድ ኣሎ ስለዚ ንሱ ሓደ ኬዝ እዩ ብድሆታት ኣሎ ማለት እዩ ካልኣይ ካቶም ኣትሌታት ምናልባት ኣብቲ ናይ ጥዕናዊ ምክንያት ካልእ ሩኡያት ኣትሌታቱን ብልጭ ዝብሉ ከምቲ ናይ ቀደም ኣብ ታሕቲ ዳርጋ ኣይረኣዩን ዘለዉ ከም በዓል ኣሮን ገለ እንድሕሪናዮም ምናልባት እዚ እቲ ኣለዉ ግን እቲ ኳሊፋይ ናይቲ ሰዓታት ምህራም ትቐንዲ ክሃርሙ ወይ ከዓ ከምፁ ወይ ከኣሉ ማለት ብዝተፈላለየ ኣጋጣምታት ራይ ብኸምዚ ክትነግረኒ ዝፀናሕካ እንታይ ኢና ሞ ክንብል ንኽእል ማለት ሲ እቲ ናይ ኣትሌቲክስ ገስጋስ ኣብ ዓድና በዚ ሕጂ ያፍ ዘተኣታትዎ ዘሎ ኣገባብ ይፍተን ኣሎ ማለት እዩ ስለዚ ንኸምዚ ንክእረም እንታይ ክስራሕ ዘሎ ወዚ ናይ ኩሉ ሓባር ፃዕሪ እዩ ሓደ እቲ ብዓይቡ እቲ ሃገራዊ ፌደሬሽን ከምዝታት ባይታ ሂቡ ዝሰርሕ ስለ ዘሎ ብመንፅር እውን መንእስያት ወፂኦም ነቲ ኳሊፋይ ነቲ ሰዓታት ንምህራም እቲ ዕድላት ክፉት እዩ ደሎ ኣብቶም ኣትሌታት ኣብ ማናጀራት ኣለዉ ምናልባት ግን እቲ ስራሕ ገና ይፅበየና እዩ ምናልባት ሎሚ ከምዚ ክህሉ ክእል ኣብ ዝመፅእ ኦሎምፒክ እንተሪእናዮ እውን ክመሊ ምናልባት ግዜ ስለ ዘለዎ ኣብቲ ነዊሕ ግዜ ስለ ተማሎ ስለዚ ሕጂ እውን ኣነ ከምቲ ዝሓለፈ ወርልድ ሻምፒዮን ሙሉእ ነይሩ ኣብ ዝመፅእ ሙሉእ ክኸውን ይኽእል እዩ ግን ኣጋጣምታት ከምዚ ክጋጥም ይኽእል እዩ በርቲ ሰብ እቲ መንእሰይ ወይ ከዓ እቲ ኣትሌት ኣብ ቦትኡ ኣሎ እቲ ኣሰልጣን ከዓ ብታ ዝከኣሎ ኣብ ፃዕርታት እዩ ዘሎ እቲ ኮሚሽን ወላ እቲ ፌደሬሽን እውን እንድሕሪእናዮ ኣውል ኣፍሪካን ጌምስ ብዝተፈላለዩ መለክዕታት ተሳቲፊ እዩ ሕጂ እቲ እንድሕሪእናዮ ስለዚ ሕጂ እውን ዝያዳ ተሳታፍነት ዕድላት ናይ ምርካብ ነቲ መንእሰይ ነቲ ሚኒማ ንኸምፅእ ብብዝሒ ናይ ምውፃእ ወይ ከዓ ናይ ምስራሕ ውድድራት ምብዛሕ ውሽጢ ሃገር ከምኡታት ዓይነት እንድሕር እንዳተመሓየሸ ሕጂ እውን ኣሎ ብኸምኡ እንድሕር ደረጃ ተጠሚቱ እንድሕር ተሰሪሕሉ ሕጂ እውን ከምቲ ዝስርሖ ዘሎ ካብኡ ንላዕሊ ክስራሕ ፅቡቕ ነገር እዩ ተስፋ ንገብር ከዓ ዝያዳ ኣብቲ ሚኒማ ምፂና ንዝመፅእ ዓመታት እውን ሙሉእ ኮታ ክንኣቱ ማለት እዩ ንምነኻ ንሕና ኣብ ናይ ሎሚ ዓመት ውድድር ኣብ 3 ዓይነት ውድድር ኢና ክንሳተፍ ማለት እዩ ናይ 3,000 10,000 42 ወይ ድማ ማራቶን ማለት እዩ ኤርትራ ብዝያዳ ክትሰርሓሉ ወይ ድማ ንሜዳልያ ተወዳዳሪት እትኾነሉ ውድድር ኣይነ እዩ ክንብል ኣበይ ኢኻ ዝያዳ ክትሰርሕ ኣይ ሆፕ እቲ ፃዕሪ ኣብ ኩሉ እዩ ደሎ እቲ ሰብ ከዓ ማዳልያ ንኸምፅእ ኢሉ እቲ ፃዕርታቱ ዝሰርሕ ማለት እዩ ዋላ እቲ ኣብ ዝለዓለ ዘሎ ዋላ እቲ ተሓተ ዘሎ ልክዕ በቲ ዓቕምታቱ በቲ ኒሕናቱ በቲ ፃዕሩ ነታ ሽሙን ሽም ሃገሩን ከፀውዕ ኢሉ ዘይፅዕሮ ምክንያት የለን ሓፈሻዊ ግን ዓበይቲ ጉዳያታት እንድሕር ሪእኻ ካብ ሓደ ናብ ሓደ ተፈላለየ ይኮነ እቲ ውድድራት እውን ብርግፅ ኣብ ትራክ እንድሕር መፂኻ ኣዝዮም ሓያላት ተወዳደርቲ እዮም ዘለዉ ኣብ ማራቶን እንድሕር ሪእኻ እዮም ከዓ ሪከርድ ናይ ዓለም ሪከርድታት ሰይሮም ዘለዉ እዮም ዝመፁ ዘለዉ ስለዚ ምናልባት ከቢድ እዩ ክትገልፆ ኣዝዩ ከቢድ እዩ ዝኾነ ኮይኑ ግን ኣብታ ማራቶንን ኣብታ 10,000 ተጠመቲ ኣትሌታት ኣለውና ማለት እዩ ስለዚ ኣይ ሆፕ ኩሎም ናብ ዓወት ከኣቱ ንምነ ዝያዳ ግን ኣብቲ ሽም ኣለዎም ኩሎም ኣብቲ ማራቶን ተኸይድካ ኣብቲ 10,000 ተኸይድካ ፅቡቕ ነገር እዩ ዋላ እታ ጓል ኣንስተይቲ እውን ንመጀመርታ ግዜ ኣብዚ ሕጂ ሕሉፍ ታሪክ እንድሕር ክንርኢ ኮይና ኦሎምፒካዊት ነቢያት ሃብቲ ማርያም እያ ትቐፅል ፀኒሓ ሓደ ድሕሪኡ ከምዚአን እንዳበላ ኮኸብ ተስፋ ጋብር ኣብቲ ሚኒማ ፀኒሓ ድሕሪኡ ናዝሬት ወልዱ ነዚ ሚኒማ መሓይሻ ኣብዚ ንሪኦ ዘለና ሰዓታት እውን ፅቡቕ ኣብ ዝሓለፈ ኣውስትራልያ መሓይሻ ሰዓታ ናብዚ ኳሊፋይ ኮይና ዘላ ማለት እዩ ስለዚ ኣዝዩ ፅቡቕ ነገር እዩ ኣሎ ብዙሓት ከምኡ ሓደ መፃና እየን ናብቲ ሕጂ እውን ዝያዳ ክፈርያን ክበዝሓን ትቁፅሪ ኮታናተን ኢና ንፅበ ዘለና ሆፕ ንሳ እውን ናታ ደረጃ ኣብዚ ክትፃወት እውን ተስፋ ንገብር ሓንቲ ጓል ኣንስተይቲ ልክዕ ከምቲ ሕሉፍ ናይ ኦሎምፒካዊት ነቢያት ሃብቲ ማርያም እውን ፅቡቕ ውፅኢት ኣምፅያ ከምኣ ካልኦት እውን ተን ኣብ ታሕቲ ዘለዋ ዝያዳ ተካእቲ
ኮይነን ከዓ ምስኣኽ ፈሪኻ ንፅበዮ ዘለና ስራሕ እዩ ራይ ዕቑባይ ኣብዚኣ ናይ 42 ዘላ ወይ ካብ ትስኻ ትሳተፎ ኣብዚ እቲ ቀንዲ ትፅቢት ዝግበር ኣብ ኩሉ ኢሉሎ ግን ኣብ ናትኩም ብዙሕ ዓለማዊ ክብረ ወሰን ዝሓዙ ዝሰበሩ ኣለው ከመይ ኢኹም ተዳሊኹም ዘለኹም ከመይ ክኸውን ኢልካ ትፅበ መወዳድርትኩም ኣብ ግምት ብምእታው እዚ ውድድር ብጣዕሚ ዓብይ ውድድር በዳህቲ ኣትሌታት ኣለዎ ውድድር ብፍላይ ኢትዮጵያውያን ኣብ ዝሓለፈ ኣብ ለንደን ማራቶን ዝጎይዎ ምስ ኪፕቼጌ ዝጎይዎ ማለት እዩ ናይ ዓለምና ሪከርድ ናይ ኢትዮጵያስ ኣብ ናይ ናሽናል ሪከርድ ዘመሓይሹ ኣትሌታት ናብ 2 ሰዓትን 2 ደቂቕን 55 ካልኢት ዝጎየ ሓደ ኣሎ ሓደ እውን ምስኡ 2 ሰዓትን 3 ደቂቕን 16 ካልኢትን ዝጎየ ኣሎ ተሳሳዮም እውን 2 ሰዓትን 5 ደቂቕን ዝጎየ ኣሎ ሓደ ኬንያዊ እውን ኣሎ 2 ሰዓትን 4 ደቂቕን ዘለዎ ሕጂ በዚ ናያፍ መለክዒ ሰሪዕዎም ኣሎ ደረጃታት ናይቶም ማራቶን ኣብ ቀዳምነት ዘለው ሕጂ ኣነ ክሳብ ኣብ 5 ሰሪዖም ኣለዎ ማለት እዩ በቲ ሰዓት በዚ ናይ ሕጂ መእተው ዝተረኸበ ማለት እዩ ስለዚ ኣዝዮም ሓያላት ፈተንቲ ብሱላት ኣትሌታት እዮም ዘለው እቲ ውድድር ሲ መሳጢ ክኸውን ሓያል ክኸውን ብኣግኡ ተገምጊሙ ኣሎ ማለት እዩ ራይት ብጣዕሚ ከምዚ ኣፍካ ማይ ዘምዕግ ድሮ ዝንከለኻስ ፍሉይ ነገር ዝስማዓካ ኩነታት ኣብዚ ውድድር ዝሳተፋ ሃገራት ከመይ እስኪ ማሲ ከምቲ ሎሙድ እዚ ናይ ኣትሌቲክስ ውድድር ብፍላይ ኣብ ናይ ነዊሕ ርሕቀት ኣብ ቀርኒ ኣፍሪቃ ኢትዮጵያ ኬንያ ኡጋንዳ ከምኡ ድማ ኤርትራ ዓብይ ታሪክ ዝሰርሓን ክሳብ ሕጂም ዝሰርሓ ዘለዋ እየን እስከ ካልኦትን ሓደስቲ ዝቕልቀላ ኣለዋ ድን ከመይ ኢኹም ክትፅበዩ ምናልባት ልክዕ ከምቲ ትብሎ ዘለኻ ናይ ምብራቅ ኣፍሪቃ እንድሕር ኢናዮ እተን ተጠመቲ ኣብ ነንሕደን ተወዳደርቲ ሪከርድ በብዙሕ ግዜ ትሬኒንግ ንኣብነት ሃፍ ማራቶን ዝሓለፈ ሰሙን 2 ሰሙን ብደረጃ ዓለም ተሰይሩ ኣሎ ናይ በዓል ዘርሰናይ ዝነበረ ብጣዕሚ 58 ባዶ ሓደ ዝኾነ ሰዓታት ሰይሮም ኣለዉ ኣብ ምብራቅ ኣፍሪቃ ኬንያ እዮም እዚኦም ማለት እዩ ማራቶን ኪፕቸጎ ምስ ኢትዮጵያዊ መስነት 2 ባዶ 2 ከይዶም ኣለዉ ሕጂ እውን እቲ ሪከርድ ጥራሕ ደይኮነስ እዚ ኣዝዩ በዳሂ ዝኾነ ሰዓታት እዩ ዝቕልቀል ዘሎ ማለት እዩ ስለዚ ብጣዕሚ እንታይ ሽሙ ክትገብሮ ትኽእል ኢኻ ፅቡቕ ዕቑባይ ከብዚ እንታይ ትውስኸኒ ወቲ ናይ ምብራቅ ኣፍሪቃ ክድብሎ ንኽእል ኢና ተፀወታ ሕጂ ግን እተን ካልኦት ሃገራትም ካብዚ ናይ ኣፍሪቃ ተመክሮታት እናወሰዳ ሓደሽቲ ኣርእስታት እናተበሉ ይመፁ ኣለዉ ንኣብነት ኣብዞም መጀር ማራቶን ዝበሃሉ ናይ በዓል ኣብ ኣሜሪካ ኤውሮጳ ዝካየዱ መጀር ማራቶን እቶም ፃዓዱ ዝበሃሉን ኣብኡ ክዕወቱ ይቕልቀሉ ኣለዉ ማለት ሕጂ ስለዚ ከመይ እቲ ናቶም ሲስተም ዝጥቀምሉ ሓደ ኣብዚ ናይ ምብራቅ ኣፍሪቃ ክሊማ መፅኦም ሰሪሖም ልክዕ ኣብዚ ሰሪሖም ነቲ እንታይ እቲ ዝኣውሶም ዘሎ ምስጢራት ፈሊጦም ክዕወትሉ ዝኽእሉ መንገድታት የብሉ ኣሎ ማለት እዩ ስለዚ ነዘን ቀርኒ ኣፍሪቃ እውን ወላ ዓብላልነት ይሃሉ እምበር እቲ በዳህነት ኣብ ካልኦት ሃገራትን ክረአይ ንኣብነት በዓል ጃፓን ሓያላት ኣትሌታት ኣለዎን ስለዚ እሳቶም ብፍላይ ብቴክኖሎጂ ይሓልፉና ንሕና ከዓ በቲ ዘለና ተውህቦ ፀጋ ናይ ተፈጥሮ በቲ ዘለና ፃዕርን ንውድሆም ኢና ማለት እዩ ስለዚ ካብ ካልኦት ሃገራት እውን ኣነ ከም ዝረኽቦ ተመሳሳሊ ሰዓት ዘለዎም ናይ ማራቶን ካብ ኤውሮጳ ወይ ካብ ኣሜሪካ ብዙሓት ኣለዉ ስለዚ እቲ ዳርጋ ተመጣጣን እንዳኾነ ይመፅእ ኣሎ ክብሎ ይኽእል እቲ ዓብላልነት ግን ኣብቲ ናይ ቀርኒ ኣፍሪቃ ዝሓየለ ኮይኑ ይስምዓኒ ፅቡቕ ክቡራት ተዓዘብቲ ናብዚ ናይ ሎሚ መዲብና ወይ ድማ ንፍንዎ ዘለና ናይ ዘተ ስፖርት ክትሳተፉ ምስ ደልዩ ቁፅሪ ቴሌፎን ክንበኩም ኢና 122454 እያ እታ ቴሌፎን ዘላ ክደግማ 122454 ደውሉ ነዞም ኣጋይሽ ከተበራትዑ ዲኹም ሕቶታት ዲኹም ክትቡ ሓሳብ ዲኹም ከተፍስሱ እቲ መድረኽ ክንከፍት ኢና ሕራይ ናብ ካልእ ሕቶ ክሰግር ኤርትራ ከም ዝፍለጥ ኣብ ናይ ነዊሕ ርሕቀት ማለት 5,000 10,000 ፍርቂ ማራቶን ኣውያ ተሳተፍን እተድምዕን ዝበዝሕ ግዜ ማለት ኣብዚ ናይ ሻምፒዮን ውድድር ብበዝሒ ብዝካየድ ውድድራት ሓፂር ፊልድ ናይ ፊልድ ኢቨንትስ እዩ
ኣብዚ ግን ኤርትራ ብዙሕ ክትወዳደር ክሰርሓሉ ኣይንርኢና እንታይ ትፀግ ማለት ንዑ ዝኾኑ ኣትሌታት ድዴብና ወይስ እቲ ጂኦግራፊያዊ ኣቀማምጣ ናይ ነዚ ዘይዕድም ከመይ ወይስ ዝያዳ ኣህላኽ ስለ ዝኾነ ከብዚኣ ካብ ክልቲኦም መልሲ ክብል ኣቶ በረባኽ ምናልባት እቲ ኣብ ውሽጢ ሃገር ዘሎ ውድድራት እንዲኻ ትርኢ እቲ ውድድራት ፌደሬሽን የካይደ እዩ ዞባታት እውን ብመንፅሩ ኣብ ዝገብሮ ናይ ዞባታት ውድድር እውን የካይዳ እየን ኮይኑ ግን ወላ ይፍተን እዩ ኣብዚ ናይ ምብራቅ ኣፍሪቃ ገለ ናይ ፊልድ ኤቨንት ዝተወዳደሩ ኣትሌታት ኣለው ሓፈሻዊ ግን እቲ ፊዚካል ንባዕሉ ሬታ ቴሌፎን ኣላና ሄሎ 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 መን ክብል ድምፂ ክትውስኽ ሄሎ ዘተስፖርት ዘተ ስፖርት ደው ኢልካ ኣለኻ ድምፂ ግን ክትውስኽ መን ክብልካ ስምካ ሰላም ሚካኤል ኣሕመድ ሓንዶ እግዚኣብሔር ይመስገን ከመይ ተርፍድ ሄሎ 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 ሰማዕካ ኣለኹ ሕበረና ኢኻ ሄሎ ራይ ክቡራት ተዓዘብቲ ኣጋጣሚ መዚ ደው ኢልና ዝፀንሐ ሰብ ክንሰማማዕ ካላን ተስፋ ይገብር ፀኒሑ ክምለሰና ኣቶ በረክት ቅፅል ስለዚ በዚ ኣጋጣሚ ሓደ እቲ ንባዕሉ እቲ ፊልድ ኤቨንት እውን መለክዕታት ኣለዎ ማለት እዩ ስለዚ ብደረጃ ወርልድ ሻምፒዮን ትሳተፎ ብደረጃ ኦሎምፒክ ትሳተፎ ንሱ እውን ናቱ ዝኸኣለ መዐቀንታት ኣለዎ ማለት እዩ ሓደ ንሕና ምናልባት ኣብቲ ፊልድ ኤቨንት ወይ ናብቲ ሾርት ዲስታንስ ኣይፀንሓናንቲ ውፅኢት ወይ ከዓ እቲ ሓፈሻዊ እንተሪእናዮ ግን ኣብ ማእከላይ ኣፍሪቃ ወይ ከዓ ኣብዘን ኢስት ኣፍሪቃ ኣብቲ ናይ ፊልድ ኤቨንት ኣለዋ ሕጂ ብደረጃ ዓለም እውን ኣብቲ ውድድር ዳርጋ ናይ ምስታፈና ኣቢለና ኣለዋ ማለት እዩ ስለዚ ንሕና ምናልባት ሓደ እቲ ናይ ጂኦግራፊያዊ ኣቀማምጣ ዋላ እውን ሓደ ንባዕሉ ፅልዋ ኣለዎ ክእል እዩ ካሊእ ኣብቲ ዝመፁ ኣትሌታት እውን ንዑ ዝብድሁ ወይ ከዓ ከምኡ ዓይነት ኣትሌታት ናይ ምርካብ ናይ ምፍታሽ እውን ስራሕ የድልየ ማለት እዩ ስለዚ ምናልባት ኣብ ከምዚ ዝኸዱ ኣለዉ ኣዝዮም ሓደ ክልተ ብከምኡ ዓይነት ዝሰርሑ ኣለዉ እቲ ውድድራት እውን ፈቲኖም እዮም ምናልባት እቲ ዓቕሚ ምስተን ዘለዎን ካሊእ መወዳድርቲ ኣብ ናይ ኣፍሪቃ ክምለስ ኢና ተወረ ቴሌፎን ኣላኒ ሄሎ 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 ትሰምዓኒ እንተሊኻ መን ክብል ቆራረፅ ኣለ ራይ ንሰማማዓይ ካላና ቀፅል ኣተወረ ስለዚ ሓፈሻዊ ግን እንተሰሪዕካሉ እዩ ክስራሓሉ ዝያዳ ኣነ ሕጂ ከም እንታይ ሽሙ ኣብ ባይታ ክስራሓሉ ክእል ኣሎ ልክዕ ከምቲ ካሊእ ዓይነት ፊልድታት ሕጂ ንሪኦ ዘለና ናቱ ዝኸኣለ እውን ኣዝዩ ስታንደርድ ዝኾነ መሳርሕታት ድዩ ንዑ ቦታ ተሓዚኡ ልክዕ ከምዚ ናይ ትራክ ትሰርሓሉ መላማመዲ ርእሱ ዝኸኣለ ኩሉ ዓይነት እንድሕር ጌርካ እንድሕር ፀሪዕኻ ሰሪሕካ ፅዒርካ ሓደ ኮኸብ እዩ ዘፀዋዓካ ሓደ ንኮኸብ ንክትረክብ ግን እንድሕር ስራሕ ተሰሪሑ ብሃገር ደረጃ ብዞባታት ብከምኡ ዓይነት ናይ ምፍራይ ትኽእሎ እንድሕር ኣልዮ እቲ ፌደሬሽን ዝመፁ ኣትሌታት እዩ ኣብዚ መምዘኒ ወይ መዐቀን ገይሩ ናብቲ ዝደለ ውድድራት ዝወስኖ ማለት እዩ ስለዚ ከምኡ ዓይነት ሰብ እውን ክትረክብ ኣብዚ ናይ ፊልድ ኤቨንት ወይ ከዓ ኣብቲ ሓፂር ቁርብ ስሕው ይብል እዩ ስለዚ ኣለውና ኣብቲ ሾርት ዲስታንስ እውን ኣለዉ እቲ ሰዓታቶም ዝማጣጠኑ ኣለዉ ምናልባት ስለዚ ቁርብ እቲ ጉድሆታት ግን ኣሎ ማለት እዩ ራይ ቴሌፎን ኣለና ተስፋ ንግብር ክንረኽቦ ሄሎ መን ክብል ሄሎ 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 لعندي خا كمي ترفد دمسي قرب وسخ كتب الموسم كا كتنقرني شعو قتل هلو هلو جي سامعك الله كده سؤال هو سامعك الله قتل እግዚአብሔር ይመስገን ከመይ ተሓድርከ ሳ አቤት አቤት ክትሓትት ትኽእል ኢኻ ንዘለካ ሄሎ
راي دارجا بوزحات سوات ينزفتون زلوا مسلني بوزحك نسمع معين خلينا زلنا مالت أنا نغهلي كبرات عزبتي دقاقينكم كت حابرونا كتفتونوا نعدم كتر تلفون عصرتو كلتا 24 دولنا أبتي زلونا أنا أرجزي خا كان ساتفكم دلواتنا راي عقباي أبزيع توساقي زلاتك كمية مناتوس بزي نجر زحليفكا نابز زل خير درجة زوجك كتكون سلتغل ألونا دوبزي سخاسو كما سلت أنا خزارب صحيح سخا كم أثلت كم يتريو ألونا مهنياتو أب هجرة فدريشن أثلتكس كايد كله كل عينة صوتات هذه زكايد ناي دار بالله ناي زل الله ناي شورت ديستانس الله بمعرين كل الزسات في ستايل مالتي زكايد ودرات سلازم أثلتات الله بزحات أثلتات الله خديرم يزخلوا خوجي يزخلوا نالو أنا خمسة رجعني تعدلات هابتي ناي داربان ناي جامب أبزيتات تعدلات زوحدة هوني سمعنا أنا كم زرداني مالتي ولا كم حكي تودر نخطر خبا أشجاري عمت وحدي زكايد تزكايد ودرات كا أزيوم لعل جزيان أكنيت هالزمال أثلاثاتهم زرخوا مالتي بحفشها جن إيرترا ولا نتساعد النت نعبيت قال خمسي بفلايا بعل ناي دربان ناي زلان ناي حادث الرحلاتن بزح تساعدتي كونان أبزني أفريقيا حار هذا أثلاثات تساعدوا زفلت أمالو أبز هجر زهر موس عاداتهم عزيز بوي حجي تقنديسي كسر حلو يزبل مهناتو أفتكني كنا تأتيها بزح رقعتات كله خلي تيناي مركب ودرات حلو تبقى عادنا يتم أثليتات السون ما لسقفتهم لهم تيم قدامات تساعدت يخونما دحر تساعدت كان عوضات قصم زمر حلو لا تمهارين كخدو زخل مالتي سلازس ولا تنام ستاف تقول ناس كنا عبي لنا زبل أنا حجين حنا كابزي أزيو بزح نايد حاور الدر أب سلسته عينت في اللي خنسات فسي بقى درجة زي لنا يناخذ بهال كلام مالتي أزيو بزحتي عينت ودر سلازس بزي على درجة خسر حلو له بعبي بزت جركا بعبي مدف جركا أنت أيتتنكي عبيت إن تساعدنا خمي حجين إحنا كوا على مدلا تما بزاد خير مدلا أنت مسأنا بهجرات جانتاجن بدرجة هجر نمس مدلاتات كمس أكلني مهناتو أزي تحط تساعدنا تزلنا سلازي أنا كسر حلو الله جينا بفلا يا بالشورت ديستانس بحرمتنا زخون أثلت بشورت ديستانس يجمر سلازي زخلوا عبي أثلت زبادلو بتي زي سرحنا لنا سلاد جمر زلا سلاد استعاقم يكون نسجم نتساعد في النتن نعود تكرر كازي مسرحان كبلنا مالتي وزاحتو زي عن منتهى عم تيا مسيركم أب زت فلالي حنساب كمل سي هلو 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 كامير في الكاميرا هلو كامير في الكادة عندي غا هلو سمعان تقولوا اوكي حرة كم زريزلنا بوزح لو معتي متشنا الله مالتي بوزح السوات كن حطوتات كفسوسلنا ويكا حساب كونا ونزدلو يمسلو زا حطو زي زلعلكوا مغنيات أتلتيكس تي فدريشن أتلتيكس ناتو ودرات يسرعي كومون مينيستر تمرتي يسرعي أي زوما باكل خونش تفلالي زوباتات كوم دوما قدمي قلا وارح زت خايدة هاجراوي كنا تمهارو يرترا بزحني حاصر حكت ودرات نيري سلازم نزوم تمهارو زيوم كابناشيوم تطميتهم نعبيو موخا فدريشن بتي زولو ساينس ناي أتلتيكس غيرو ناخوسكسه كم صوم يخدي مو نمنتاي كم زي تسرح نمبالي زي حاتيتيا جن صبغ زغنا ملسي يبكمنا لهم مو أبزوان أتلتيكس هاجرنا أب كمي كونتات علون بال بحرف الشام عليك كم أسلت أنتن كم تودا درايكا أتلت أوكي لك خنت تنوص أنا عنايتي حرفشة مثلي مالتي جنرالي تندحرينا تي حفشاوي تي
ዓመታዊ ዝግበር ውድድራት ናይ ሃገር ኣቦቱ ኣሎ ብደረጃ ሃገር ወኪልካ ትገብሮ ናይ ዩዝዲ ናይ ጁኒየር ዲዩ ናይ ዝግበር ውድድራቱን እቲ ዓመታዊ ካላንደር እቲ ሃገራዊ ፌደሬሽን ኣለዎ ማለት እዩ ኣሎ እቲ ሓፈሻዊ ዝያዳ ግን እቲ ዝነበረ ቅድሚ ቁሩብ ገለ ዓመታት ቁሩብ ኣብዚ ሕጂ ክትሪኦም ከለኻን ግን ዝያዳ እቲ ኮታ ቁሩብ እንዳጎደለ እንድሕር ዝመጻል እዩ ስክፍታ ትገብር ማለት እዩ ስለዚ ሓፈሻዊ ኣብዚ ናይ ዚ ሕጂ እዋን ቁሩብ ጉድል ኢልና ኣለና ዝመስልቲ ውፅኢት እቲ ሓፈሻዊ ናህና ማለት እዩ ስለዚ ዝያዳ ፃዕሪ ስራሕ የድልየና ኣሎ ብርግፅ غنيلي عقباي ኣብዚ እዋን ተካተ ኣትሌታት ምፍራይ ዝካየድ ዘሎ ወፍሪ ከመይ ኣሎ ትብሎ ንስኻ ኣብዚ እዋን ኣብ ገለ ክትሪኦ ከለኻ ብጣዕሚ ዘተባብየ ኣብ ገለ ከዓ ብጣዕሚ ናብ ዜሮ ዝወረደ ኣሎ ከመይ ክብል ኮይነ ንኣብነት ዞባታት ዘይሳተፋሉ ውድድራት ኣሎ ከም በዓል ሰሜናዊ ደቡባዊ ዓንሰባ ደለዋ ዞባታት ደቡባዊ ቀይሕ ባሕሪ ደቡባዊ ዓንሰባ ሓቂ ዘይሳተፋ ኣለዋ ብኣንጻሩ እዛ ማእከል ክትመፅእ ከለኻ ዓብለልቲ ኣትሌታት ብብዝሒ ዝፈርሉ ኣትሌታት ተርኢ በዓል ዞባ እውን ብመጠኑ ከምዚ ናይ ወሓዲ ዘጋጠሞ በዓል ጋሽ ባርካ እውን ከምኡ ዓይነት ናይ ወሓዲ ዘጋጠሞ ከምኡ ኣሎ ስለዚ እቲ ወፍርስ ካብቲ ናይ ቀሚስ ጎዲሉ ኣሎ በቃ ብሓፈሽኡ ክሳብ ተሳታፍነት ዘየብሉ እንድሕር በፂሕኻሲ ናበይ ገፅካ ተንቀልቁል ዘለኻ ተካእቲ ስእ ክርከቡ ይኽእሉ ዶ ኣብ ምልክት ሕቶ እንዳኣተው ዝኸይደለ እዩ ሕጂ ንኣብነት ሚኒማ ዘምፅኡ ዘለዉ ኣትሌታት ብዓመን እዮም ተልካ እቶም ቀደም ፅቡቕ ሰዓት ኣብ ዝተፈላለየ ርሕቐት ዝነበሮም ሕጂ ንሳቶም ይምፁ ኣለዉ ኣበይ ከ ኣብቲ ሎንግ ዲስታንስ ይሰግሩ ስለ ዘለዉ ኣብኡ እውን ይምፁ ኣለዉ እቲኦም ታሕተወት ተካእቲ ዝበሃሉ ከዓ ኣብዩ ኣለዉ ንድሕርናስ እቲ ቁፅሪ ኣዝዩ ውሒድ ኣሎ ምናልባት ኣብዚ ሜዳ ብቁፅሪ ክትሪኦ ከለኻ ካብዛ ማእከል መምሕዳራት ኣብያተ ትምህርቲ ክሪኦም ከለኹ ብጣዕሚ ብዙሓት ኣትሌታት መፁ ዘተባብዕ እዩ ሕጂ እቲ ምስታፍ ንባዕሉ እቲ ከምኡ ኢልካ ቁፅሪ ምምፃእሲ ብሉፃት ኣትሌታት ክትረክብ ትኽእል እያ ይብል ካብ ኩሉ ዞባታት ብሓፈሻዊ ኣረኣያ ክንሪኦ ተኮይና ግን እቲ ቁፅሪ ትሒት ኣሎ ተሳታፍነት ትሒት ኣሎ ስለዚ ነዚ ዕድል ዝደረኸበ ኣትሌት እውን ኣብ ካልእ ዞባታት ከም ዘሎስ የርእየካ ማለት እዩ ስለዚ እቲ ኣካይዳ ቁሩብ የሰክፈካ ናይ ተካእቲ ጉዳይ ማለት እዩ ከምዚ ሕጂ እውን ወሓዲ ኣጋጢሙና ንብል ኣለና ስለዚ ኣብ ቀፀለ እውን ክዓቢ ዳ እምበር ከይትሕት በዚ ኣጋጣሚ ክህላው ይደሊ ማለት እዩ ራይ ሞ ሕቶታት ነይሩኒ እንተኾነ ስቱድዮ ሰዓት ከም ዝኣኸለ ይነግሩን ኣለዉ ኣዝየ ዘመስግን ይቐኒለይ ክብረት ሃበለይ እሞኻ ኣብቲ ተካይድዎ ውድድርካ ዓወት ይምንልኩም ብዓወትካ ክንምለስ ካልእ ግዜኻ ከመይ ነይሩ ትውዕሉ ኣለኹምካ ክንዝቲ ቃላቱ ደጊመ ስለቲ ዝሃብኩምኒ ግዜ ኣዝየ ዘመስግን ክብረት ሃበለይ ቀኒልና ሕና እውን ቀኒልና ቴንኪዩ ክቡራት ተዓዘብቲ ንሎሚ ዝተዳለወ ዘተ ስፖርት ኣብዚ ይፍፀም ክንድስሶ ፀንሓና ኣርእሲ ድማ ንዕለት 27 ተዘይተጋገ ዕለት 27 መስከረም ኣብ ከተማ ዶሓ ሃገረ ቀጠር ዝካየድ ናይ ያፍ ሻምፒዮንሺፕ ውድድር ንተሳተፉ ሃገራት ጋንታ ኤርትራ ብምኽንያታ ብናቱ በቲ ናይቲ ውድድር ምኽንያት ብምግባርና ነዚ ናይ ዘተ መደብ ኣዳሊና ነርና ስለምክታልኩም ኣዝየ ዘመስግን ዝመዘሎ ሰሙን ኢና ክንረኸብ ምስ ኩሎም መሳርሕተይ ብሓባር ብምዃን ሰላም